ወጻዝ ነብር ኤርትራውያን ጽምብል ናጽነት ብዕው ሀገራው መንፈስ ከብዕሉ ቀንየማለው በመርበብ ሐበሬታ ሻባይት ንዝበጽሐና ደሃይ ህዝባዊ ዲፕሎማሲ ሀብቶም ፍረዝጊ አዋሃሂዱ ወሎ ገብረ መስቀል ገረዝጊሄር ከወርባዩ አብወጽ ዝነብሩ ኤርትራውያን ጽምብል ብሩራዊ እየበል ናጽነት በድምቀትን ውዕውዕ ሀገራው መንፈስን ከም ዘበዓሉ ከካበቱ ዝበጽሐና ሐበሬታ አመልክቶ በመሰረት ሐበሬታ እቲ ጽምብል አብ ቀንድ ቤት ጽሕፈት ሕብረት አፍሪካ ሀገራት አፍሪካ ኤስያ ሰሜን አሜሪካ አውስትራሊያን ኤውሮፓን ባህላውን ሀገራውን ክብርታት በዘንጸባርቅ አግባብ ተባዒሎ አብ ቀንድ ቤት ጽሕፈት ሕብረት አፍሪካ ብዝተካሄደ ዲፕሎማሲያታት ሀገራት አፍሪካ በስተረክብሉ ስነ ስርዓት አምባሳደር ኤርትራ ብትሕብረትን ቁጠባዊ ኮሚሽን አፍሪካን አቶ አርአያ ደስታ ብዘስምዑ ቃል ኤርትራ ንኹሎም አንጻራት ዘንቀዱ ሕጋዊ ባይታ ዘይብሎም ተጻብኦታት መኪታ ሰላማን ርግኣታን ብምውሓስ ማሕበራዊ ፍትሒ ኣብ ምርግጋጽ ዓበይቲ ዓወታት ከም ዝተጎናጸፈት ገሊጹ ነበርቲ ኬንያ ኣብ ከተማ ናይሮቢ ኣብ ዝገበርዎ ድሙቕ በዓል ድማ አምባሳደር ኤርትራ ኣብታ ሃገር አቶ በየነ ርእሶም ንህሉ ኩነታት ሃገር ዝምልከት መግለጽ ድሕር ምቅራብ ንመድረኻዊ ተራ ዜጋታት ኣብ እዋናዊ ሃገራዊ ንጥፈታት መብርሂ ሂቦ እቲ ጽምብል ንህፃናት ብዘዘናግዑን ዝምህሩን ስፖርታውን ስነ-ጥበባውን መደባት ደሚቑ ምንባሩ ካብ ኤርትራ ዝኸደት ጉጅለ ባህሊ ድማ ማዕርግ ከም ዝወስኸቶ ካብቲ ቦታ ዝብፅሐና ሓበሬታ ብተወሳኺ ኣመልኪቱ ኤርትራውያን ነበርቲ ዞባታት ከሰላ ቀይሕ ባሕርን ገዳርፍን ሱዳን ኣብ ዘቃንዕዎ ላዕለዎት ሰበስልጣንተን ዞባታት ዝተረኽብሉ ጽምብል ኤርትራዊ ኣብ ዝሃለወ ይሃሉ ሃሙን ቀልቡን ሃገሩ ምዃና ከምኡ ድማ ንምሕዝነት ኣሓት ህዝብታት ኤርትራን ሱዳንን ዘንጸባርቕ ነይሩ እቶም ሰበስልጣን ኣብቲ ኣጋጣሚ ንጥፈታት ኤርትራዊ ማሕበረ ኮማት ንምድንፋዕ ኣድላይ ምትሕባር ከም ዝገብሩ ኣረጋጊጾም እቲ ኣብ ዝተፈላለዩ ዕለታት ዝተኻየደ ጽምብላት ካብ ኤርትራ ብዝኸደት ጉጅለ ባህሊ ብዘቕረበቶ መደባት ደሚቑ ነይሩ ኣብ ጆሃንስበርግ ደቡብ ኣፍሪካ ብዝተኻየደን ካብ ናሚቢያን ቦትስዋናን ዝመፁ ዜጋታት ዝተሳተፍዎን ጽምብል ድማ አምባሳደር ኤርትራ ኣብ ደቡብ አፍሪካን ዞባ ደቡባዊ አፍሪካን አቶ ሳልሕ ዑመር ኣብ ዘስምዑ ቃል ህዝብን መንግስትን ኤርትራ ነዛ ብረዚን ዋጋ ዝመጸትን ዝተዋሕሰትን ሃገሮም ንምብልጻግ ተወፋይነት ዝሓትት መድረኽ ኣብ ምስጋር ከም ዝርከቡ አብሪሆ በተማሳሳሊ ተቀማጦ ካምፓላ ኡጋንዳ ኣብ ዘካየድዎ ጽምብል ምስ ህዝቦምን ሃገሮምን ዘለዎ ምትእስሳር ድልድል ምዃኑ ጠቂሶም ድልውነቶም ንዝበረኸ ምኽተ ኣረጋጊጾም አምባሳደር ኤርትራ በኡጋንዳ አቶ መሐመድ ስሌማን ኣብ ዘስምዑ መደረ 24 ጉንበት ርእሰ ኩለን በዓላትና ክትከውን ዝኽኣለት ናይ ነዊሕ ዓመታት ሃንቀው ተናጽነት ህዝቢ ኤርትራ ዝሰመረላ ዕለት ብምዃና ከም ዝኾነ ኣረዲዩ ናብ ሃገራት ማዕከላዊ ምብራቅ ምስንሰግር ኤርትራውያን ተቀማጦ አቡዛብን ዱባይን ሕብራት ኢማራት ዓረብ ሰበስልጣናት ሃገርን ካልኦት ዲፕሎማሲያታትን ኣብ ዝተረኽብሉ ብሩራዊ እየበሊ ናጽነት ሃገሮም ብምዕሩግ ኣገባብ ጸምቢሎም አምባሳደር ኤርትራ ኣብታ ሃገር አቶ ዑስማን መሐመድ ዑመር ኣብ ዘስምዑ ቃል ድማ ፍቅሪ ሃገርን ጥምረትን ካብ ኤርትራዊ ክብርታት ምዃኑ ኣረዲዩ ነበርቲ ኣዶሓ ቀጠር ዝገበርዎን 3 መዓልታት ዝቐጸለን ብርክት ዝበል ዜጋታት ዝተሳተፍዎን ጽምብል ካብ ኤርትራ ብዝኸደት ጉጅለ ባህሊ ተሰንዩ ነይሩ ሰበስልጣን ቀጠር ኣብ ዝተረኽብሉ ኣብታ ሃገር ንዝመደበሮም ዲፕሎማሲያታት ኣብ ዝተዳለወ ፍሉይ መደብ ድማ አምባሳደር ኤርትራ አቶ ዓሊ ኢብራሂም አሕመድ ኣብ ዘስምዑ መደረ ንጉዕዞ ርብዒ ዘበን መኸተን ልምዓትን ብድሆታትን ዝምልከት መብርሂ ከም ዘቕረበ እቲ ዝበጽሐና ሓበሬታ ነጺሩ ካብ ሰሜን አሜሪካ ብዝበጽሐና ሓበሬታ መሰረት ኣብ ፖርትላንድ ሎስ አንጀለስ ደቡብ ዳኮታ ቦስተን ቶሮንቶን ሳስካቱንን ዝነብሩ ዜጋታት ጽምብል ናጽነት ንደቆም ክብርታት ብዘውርስ ኣገባባት ብልዑል ደስታ ኣብዒሎም ብርክት ዝበሉ ተቐማጦ ቶሮንቶን ሳስካቱንን ካናዳ ኣብ ጽምብሎም ጥርናፊኦምን ውዳቢኦምን ንምሕያልን ንምትራርን ኣበርቲዖም ከም ዝሰርሑ ኣረጋጊጾም ኣብ መልበርን አውስትራሊያ ኣብ ዝተኻየደ ጽምብል ድማ ጉዕዞ ምኽትን ልምዓትን ህዝቢ ኤርትራ ብኸፊል ብዘንጸባርቕ መሰናድኦታት ከምኡውን ባንዴራ ኤርትራ ማእከል ከተማ ሜልበርን ብምምብልባልን ካልእ መደባትን ከም ዝተባዕለ ተፈሊጡ
ነበርቲ ስዊድን እውን ብተመሳሳሊ ነቲ ሃገራዊ በዓል ብልዑል ማዕርግ ከም ዝጸንበልዎ ካብቲ ቦታ ዝበፅሓና ሓበሬታ ኣመልኪቱ ኣብ ሃገራት ኤውሮጳ ንዝተኻየዱ ጽምብላት ምስሊ ንርኢ ድማ ነበርቲ ማንሃይም ሃይደልበርግን ባደን ባደንን ጀርመን ቃሎም ንትግባር ሕድሪ ሰማዕታት ደጊሞም ከረጋግጹ እንከለዉ ኣብቲ ጽምብላት ዝተረኽቡ ወከልቲ ምምሕዳራት ከተማታት ማንሃይምን ሃይደልበርግንን ኤርትራውያን ኣብ ሃገሮም ዘለዎም ፍቕሪ ኣድኒቖም ልዕሊ 2,000 ዜጋታት ዝተረኽብሉ ብኣርማ ህዝባዊ ግንባር ባንዴራ ኤርትራን ጥሉል ኣቁፅልትን ዝማዕረገ ጽምብል ኤርትራውያን ነበርቲ ጀነቫ ስዊዘርላንድ ድማ ንባህላዊ ውርሻ ብዘድምቕ ትሕዝቶ ተኻይዱ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ በረኸት ወልደ ዮሃንስን ሓላፊ ህዝባዊ ግንባር ንዲሞክራሲን ፍትሕን ኣብቲ ሃገር ኣቶ ሽለሽ እድሪስን ኣብ ዘስምዕዎ ቃል ናጽነት ንኹሎም ተሳተፍቲ ናይቲ ጽምብልን ንህዝብን መንግስትን ኤርትራን ዮሃና ድሕሪ ምባል ጉዕዞ ርብዒ ዘበን ከም ናጻን ልኡላዊትን ሃገር ንጽንዓትን ናይ መኸታ ሓይልን ህዝቢ ኤርትራ ዘጉልሐ ምዃኑ ብምጥቃስ ብዝሓየለ ስጥመት ክቕጽል መድረኻዊ ተልእኾ ከም ዝኾነ ኣስሚሮም ኣለዉ በተመሳሳሊ ኣብ ከተማታት ለንደን በርሚንግሃም ማንቸስተር ኖቲንግሃም ሊድስን ኮንቨንትርን ዝነብሩ ዜጋታት ብሩራዊ ኢዮቤል ናጽነት ምስ ሃገሮምን ህዝቦምን ዘለዎ ምትእስሳር ብዕዙዝ መንገዲ ብምርኻብ ሽግ ናጽነትን ባህላዊ መደባትን ከም ዝጸንበሉ ካብቲ ቦታ ዝበፅሓና ሓበሬታ ነጺሩ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ ስቲፋኖስ ሃብተማርያም ኣብ ዘቕረበ መደረ ኤርትራ ኣብ ዝሓለፈ 25 ዓመታት ዘውሓሰቶ ሰላምን ኣብ ምርግጋእ ማሕበራዊ ፍትሒ ዘመዝገበቶ ገስጋስን መርኣያ ጽንዓትን ተወፋይነትን ህዝቢ ኤርትራ ከም ዝኾነ ኣነጺሩ ነበርቲ ፓሪስ ፈረንሳን ብራስልስ ቤልጅየምን ብወገኖም ጽምብል ናጽነት ሃገሮም ብውዕውዕ ስምዒትን ሓበንን ኣብዒሎም ኣብ ከተማ ፓሪስ ኣብ ዝተገብረን ኣምባሳደር ኤርትራ ፈረንሳ ወይዘሮ ሃና ስምዖን ዝተረኽበትሉን ምዕሩግ በዓል ካብ ዝተፈላለያ ከተማታት ሃገር ዝመጹ ዜጋታት ከም ዝተሳተፍዎ ካብቲ ቦታ ዝበፅሓና ሓበሬታ ኣመልኪቱ ብዘይ ካዚ ኣብ ኢጣልያ ከተማታት ፓርማ ፒዛ ቶሪኖን ፓዶቫን ብሩራዊ ኢዮቤል ናጽነት ኤርትራ ብድሙቕ ኣገባብ ተጸንቢሉ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዘባደው ኣብ ኦክላንድ ሕብራት መንግስታት ኣሜሪካ ምስ ዝነጥፎ ኣባላት ጨንፈሩ ብምውሃሃድ ኣብ ንኡዞባ መንደፈራን ዝርከቡ 17 ስንኩላን ተሳሓብቲ ሰረገላታት ብሓገዝ ሂቦም ኣብታ ኣካየት ማሕበር ጨናፍር ሆላንድ ሽወደን ሽቱትጋርት ጀርመንን ኖርዌይን ዝተረኽብሉ ብ31 ጉንቦት ዝተኻየደ ናይ ምርኻብ ስነ ስርዓት ሓላፊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዘባደው ኣቶ ተስፋልደት መንግስቱ ኣብ ዘስምዖ ቃል እተን ኣስታት 1.5 ሚልዮን ናቕፋ ዝዋግአን ሰረገላታት ንስንኩላን ናይ ሽንቅላት ዕድላት ብምፍጣር ቁጠባዊ ኣታዊታቶም ንምምሕያሽ ከም እተዓደለ ሓቢሮም ኣቦወንበር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ መምህር ገብረ ብርሃን ኢያሱ ብወገኑ ንተራና ብርክቶን ሕብረተሰብ ኣብ ተኣላልያ ስንኩላን ዝምልከት መብርሂ ድሕር መሃብ ማሕበርና ኣባላቱ ኣብ እቶት ዘመንጩ ቁጠባዊ ንጥፈታት ዘተኮረ ስልጠናታትን ሓገዛትን ክህብ ከም ፀንሐ ጠቂሱ ነዚ ናይ ሰረገላታት ሓገዝ ዝረኸቡ ስንኩላን ኣብ ኣጠቃቅማን ኣተሓሕዛን እኹል ኣፍልጦ ክህልዎም ኣቀዲሙ ሓበሬታ ከም እተዋህቦም ኣብሪሆም ወፃ ዝነጥፎ ኣባላት ጨናፍርቲ ማሕበር ኣብ ዝሃብ ወርእቶ ንስንኩላን ዝገብሩ ሓገዛት ኣብ ግብሪ ውዒሉ መነባብሮ ስንኩላን ኣብ ምልዋጥ ሓጋዚ ምዃኑ ከም ዝረኸብዎ ብምሕባር ኣብ ቀጻሊ ንዝገብርዎ ደገፋት ዝያዳ ዘተባብዕ ከም ዝኾነ ሓቢሮም ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዘባደውብ ኣብ ወርሒ ጥሪ ናይ ዝዓመት እዚ ኣብ ሽወደን ምስ ዝነጥፎ ኣባላቱን ጨንፈር ሃማደአን ብምውሃሃድ ኣብ ንኡዞባ ደቀ ምሓረ ን17 ስንኩላን ተመሳሳሊ ናይ ሰረገላታት ደገፍ ምግባሩ ዝፍለጥ እዮም ውዳበ ሰራሕተኛታት መንእሰያት ኣብ ንኡዞባ ቁርደት ራብዓይ ጉባኤ ቃኒዖም ኣቦ ወንበርቲ ውዳበ መንእሰይ ዘርሰናይ ተስፋይ ኣብ ዘቕረበ ጸብጻብ መንእሰያት በብጽላቶም ተወዲቦም ፖለቲካዊ ንቕሓቶም ዘበርኹሉን ተመክሮታት ዝቆስሙሉን ባይታ ተፈጢሩ እኳ እንተሎ መብዛሕትአን ናብቲ ንኡዞባ ዝነጥፋ ኣካላት መንግስቲ ንመንእሰያተን ኣብ ምውዳብ ብሰንኪ ዘርእዮ ድኻም ዝተወጠኑ መደባት ከምቲ ዝድለ ከም ዘይተተግበሩ ኣገንዚቦም ሓለፈ ሃመተ ኣብቲ ንኡዞባ መንእሰይ ኢብራሂም መሐመድ ሳልሕ ብወገኑ መንእሰያት ተረባሕቲ ሞያታት ንምግባሮም ብዝወፀ መደብ መሰረት ብርክት ዝበሉ መንእሰያት ከም ዝሰልጠኑ ብምምልካት
بزي حيال ودابه من اسيات الزبصح درجه معباله سلازيله كلهم مشارختي بعتب كواسو الزخاخيرهم حلفها متى زباغاش باركا من اسي قد سعار دما اب استفلالي نوس زباتات الزكاير زلو ناي سلطانان بوليتيكاو نقحات المدبات مرأيا ناي تودابه من اسيات المحيال بمحبر زغبر زلو صعري مخانه بمحبار سرحتنيات من اسياتون تربحت زوت انو ناي سلطانا مدبات مخانم تغنزيبم ودابيهم كدفعوا تحساسيبهم ጉባኤኛታት መንእስያት መንቀሐን ሞዳብን ሃመተ ጥራይ ዝግደፍ ዕማም ስለዘይ ኮነ ኩሎም አካላት መንግስቲ ኣብ ዝተፈላልዩ ጽላት ንዝርከቡ መንእስያት ብምውዳብ ፖለቲካዊ ንቕሓቶምን ሙያዊ ብቕዓቶምን ምብራኽ ኣስተዋጽኦ ክገብሩ ብምልባው ንንጥፈታቶም እተኣሊ 11 ዘኣባላታ ኣካያሪት ኣካል መሪጾም ሚኒስትር ዜና ብምባታዊ ጋዜጠኝነት ከሰልጥኖም ዝጸንሐ 21 ሓደስተ ኣባላቱ ሎሚ ክልተ ሰነ ኣመሪዖም ኣብቲ ስነ ስርዓት ዋና ዳይሬክተር ክፍሊ ሬድዮ ኣቶ ግርማይ በርሄ ኣብ ዘስምዑ ቃል ሚኒስትር ዜና ንኣገዳስነት ስልጠና ኣብ ምዕባል ዓቕሚ ሰብ ብምግንዛብ በብእዋኑ ስልጠናታት ክህብን ክውድብን ምጽንሑ ጠቒሱ ንዝቐሰሞ ትምህርቲ ብስራሕ ብምዕባል ብተኸታታሊ ዝዕግብ ስራሕ ክዓምዋ ዘኻኺሮም እቲ ብክልሲ ሓሳብን ግብርን ዝተሰነየ ስልጠና ስነ ምግባር ጋዜጠኛ ኣተኣኻኽባ ሓበሬታን ኣፀሓሕፋ ዜናን ኣፀሓሕፋ ዓንቀጽ ቃለ መጠይቕን ኣገባባትን ዘጠቓለለ ምዃኑ ዝገለጸት ካብ ጨንፈር ምዕባል ዓቕሚ ሰብ ወይዘሮ ጽጌረዳ ፍስሓ ሰልጠንቲ ንዘርኣይዎ ተገዳስነት መጒሳ ወኪል ናይቶም ኣባላት 25 ክሳብ 28 ዙርያታት ሃገራዊ ኣገልግሎት ዝኾኑ ተመረቕቲ ብወገና ቀሲመሞ ብዘለዉ ትምህርቲ ኣብ ዝተመደብዎ ስራሕ ብተወፋይነትን ትግሃትን ከም ሰርሑ ረጋጊጻ ሰልጠንቲ ዝተዳወለወሎም ወረቐት ምስክር ካብ ዳይሬክተር ጨንፈር ምሕዳርን ፋይናንስን ሚኒስትር ዜና ኣቶ ርእሶም ፍስሓይ ተቐቢሎም ሰላም ዝኸበርኩም ተዓዘብቲ ዕለታዊ ዜና ስፖርት እንሆ ትማሊ ኣብ ሰዓታት ድሕሪ ቀትሪ ኣብ ዝተኻየደ ግጥም ምሕዝነት ገዳይም ተጻወቲ ነበር ጋንታ ዙላ ገዲም ካብ ወፃኢ ሃገር ንዝመፁ መዛንኦም 3 ባዶ ስዒሮሞም ናትናኤል ዘሚካኤል ተወሳኺ ፀብፀብ ኣለዎ ትማሊ ረቡዕ ዓበ ሰዓታት ድሕሪ ቀትሪ ኣብ ሜዳ ካምፖ ቺቸሮ ኣብ መንጎ ካብ ብዝተፈላለየ ሃገራት ዝመፁ ገዳይም ኤርትራውያን ተጻወትን ኣብ ውሽጢ ሃገር ዝነብሩ ገዳይም ተጻወቲ ጋንታ ዙላ ገዲም ምሕዝነታዊ ግጥም ተኻይዱ ኣብዚ ምሕዝነታዊ ግጥም ኣብ 50ታት 60ታት 70ታት ዝነበሩ ብሉጻት ተጻወቲ ከም ተክለ ኪዳነ ስልኪ ተስፋ ጊዮርጊስ ቆቃሕ ኪዳነ ኣስፋ ዓያን ኣብርሃ ተክለ ብርሃን ዓንደ ገርጊስ ሽሎ ብርሃን ምስግናን ካልኦት ብርክት ዝበሉ ምስ ከም ገዳይም ጋንታት ኩዕሶ እግሪ ሓማሴን ኣከለ ጉዛይ ኣዱሊስ ቴለ መረብ ሎጎ ጭዋ ገጀረ ቴሌኮሙኒኬሽን ዝተጻወቱ ገዳይም ተጻወቲ ተሳቲፎም ነይሮም እዚ ብራዊ የቢልዩ መዓልቲ ናጽነት ኤርትራ ንምድማቕ ዝዕላም መደብ ወላኳ ብከምዚ ዓይነት ደረጃ ብሰፊሕ ንፈልማውን እንተተኻይደ ኣብ ዝመጽእ ዘሎ ዓመታት ግና ዓመት ከካይድዎ ተስፋ ከም ዘለዎም እዩ ሓደ ካብ ወደብቲ ናይዚ መደብ ገዲም ተጻዋታይ ጋንታ ዩኒየን ነበር ኣቶ ፓውሎ ሰሎሞን ዘረድእ እዘን ክልተ ጋንታት ኣብ ዘካየደው ግጥም ጋንታ ዙላ ገዲም በዘመዝገበተን 3 ሾታት 3 ባዶ ተዓዊታ ጋንታ ዙላ ናይ ዓወት ጋንታ ኤርትራውያን ገዳይም ተጻወቲ ካብ ደገ ናይ ምትባዕ ዝተዳለወለን ዋናጩ ካብ ኢድ ሚኒስተር ፓብሊክ ወርክስ ኣቶ ኣብርሃ ስፋድማ ኣብ ሞዳታ ተቀቢለን